سلام كميت وعلو كبرات تخطاتلتي فنوى إري تي في نلومي سوني 29 حدار فرق معلتن فرانس تدالوه زيناوي مسناد وحيزنا لكم قريبنا لنا نمكتالكم بخبر زعدم خالد محمد برهان بقندنا تبسات خفلم أبو زوبا ماكل كهر زغنية مرجعتها محدر تخبابي تزازيمو أب حجاز بتأمور زد حارسة مريت روح مهرت ترغيبه أب أتح حزان أتقى أمان جنزب زر شللت النت كوجد صاوعد قريبه بقداي نيكليساوي كلولاو إيران زكاير زته وتاوت سيد كركبو زلو تخلو تصبي مهانو تقليتو أبيرو بزقات أما شوعات تنت بحموش ريكتر زدعك أنا حدا قام من قدقات مدري نواتا وعنوت وريدو فانكي أب أستراليا كخصد سنة حدا قاتات بار عمرور كلماو نوتسي من بارو تقليتو ناب زرزراتو نسقر حبريتها كمينيستر تعنا تمالي أب موشبن ممرمرن مأكلات زوبا مأكل بستقبره ناي لابوراتوري مرمراتات 13 زيغاتات بكورونا فيروس ملكافهم ترقاقيت الله نساتهم حموشته كاب موشبي شمونته دما كاب ممرمري مأكلات كوينهم أدراشهم غزاباندا عداق حموس مايشوهت قدايف مأكل ختما 4 اسمرا كامون عد قيحن من دفرانيوم زغم ديلم كله كورونا فيروس ترخيبهم واب هوسبيتال زوبا مأكل تعقيبهم زدلخنكن كجبر لهم صنحو شمونته زيغاتات حاويهم تفانيوم اللهم بز مسرت تقلال عطري بكورونا فيروس تلخ زيغاتات كساع لومي شوعة شحن 310 شمونتن بسح اللوم شوعة شحن 84 كابزياتهم حاويهم مستفانيو سوسا بموت زتفليو 174 دما جنا أبو هوسبيتالات تعقيبهم ذركوب يوم مينيستري تعنا 20 شمونتن حدار كل تشحن 20 حدن أب زوبا مأكل كاب خلتشعن 10 شوعاتن أب سراح نزصنحون ناي أقلقلوت قزيهم زبك عن متكا كاب شوعات حدار أب 83 من محدارات كباب استخدم مرجع محدرتي تزازيمو وكيل إرينا نازريت بين زدالوتو زيناو تصبصب فرتون عندهم كتقربيا أب زوبا ماكل أب 13 من محدارات نوز زوباتات كتم أسمران 3 نوز زوباتات قطرن مالت قالا نفحي سرجعان بريخن ككايد زغنية مرجعتات هم حدرت كبابي تزازيموم إذ كاب شوعات حدار أب 83 من محدارات كباب استخايد مرجعتات 83 محدرتي 83 كايد سرحن كل 209 نبابر تعدن ممراتيوم أم حدرت نوز زوباتات نيرين أب زهبوا حبريتا اسم مرجعتات أمورتات من محدارة وعقل قلوتن لمعاتها ومدباتن درخيت كم زفتر بمتك حزب نزار أيو عزوز تساتفون جوانة موجسوم لو من سالسة جزئنا من رجعنا كايد لنا تحزبي بزح لو تيمسي بحكي مهنياتو بقربة مستي هيوتو زت أساسر سلزخونتي محدار كبابي عدلات أما محدار كبابي لسرح سرحسي نتحزبي بقربة لذي أنا تحزبي بنقحات رئيوة إلى إزامن قدم حجي بخوتا عند مصاني ران دقنستيو قدم مرصان دبلنا ان خدنا لو ما كنت محدرات زياده دقنستيو يد معلنا السني حشانا زبل امنا سلاز حدري قحتنا تهزبسي زلعل الى دامن نتزل سغاغي نقيفو اتزحشو زبلخا اكلي حشنا له زمرص حزب سلازخونه نخمزي اغاباتكا كوفيد ابغمت اتينا بوكلت حزب ب 300 غيرنا نكايدلنا ني بحقت نقحت ابزبر خدرجا له يلخقص خيل حزبي تساتفنتو ازي العلي نيرو مخنياتو بتقدم بلا تقسكو كصبيو صنح نجر سلازخونه كل غزي دما نلوط سلازامن حزبي نزي لوط زي ناي بحقي تساتفنا حزبي بفلاكا تساتفنا كنسيو ازي العل منبارينا አረጋግጥና ዘለና ናይዚ ተኻይዶ ጎስጓስ 66.4 ሚታውን ተዳ ተሳተፍና ናይ ድክንሰው አሎ ናይ በሓቂ ትንቅሓት ክሳብ ክንደይ በሪሆ ከም ዘሎ ይዘርያና እሱ ጥራይ ኮነ ኣብቲ ምርጫው ይንባሉ ኣብቲ ምርጫ ንባሉ ክሳብ ሕጂ 4 ድክንሰው ኣማሓደርቲ ከባቢ ኣብ 30 ዓመት ደይ ተራይዚ 4 ድክንሰው ኣማሓደርቲ ከባቢ መፅየና ኣለዋ ስለዚ ክሳብ ክንደይ ንቅሓት ናይቲ ህዝብን ንቅሓት ናይ ድክንሰውን بريهو هم زلوت كأنه قصواس كأحسب كندي عود منباري عبت مرجعات تساتف زيجات بوجنهم يخوننا يمزبلوا ما محدرت مريض أم كم زلوا بمتقاس نستسكموا رزين حلف النتاج زبام بقن عنا كم محدروم تثبيت كم زقابر قليتهم
ዕላማ ናይ ዝብሰንኪ ስግኣት ለበዳ ኮሮና ቫይረስ ብሓደ ዓመት ዝተናውሐ ምርጫም ነቶም ካብ 2017 ኣብ ስራሕ ዝጸንሑን ናይ ኣገልግሎት ግዚኦም ዘብቅዕን ንምትካዩ ኣባላት ማሕበር ምትሕግጋዝ ተጋደልቲ ኣብ ከተማ ሓጋዝ ብጥሙር ዘሰላሰልዎ ሕርሻዊ ንጥፈታት ጽቡቕ ውጽኢት ተረኺቦ ኣብ ወንበር ማሕበር ኣቶ ገብሪ ህይወት ዮሃንስ ነሪና ብዝሃቦ ሓበሬታ ካብ 54 ኣባላት እተን 75 ሚእታዊ ደቂ ኣንስትዮ ምዃነን ብምጥቃስ ብደገፍ ምምሕዳር ከተማ ሓጋዝ ኣብ 20 ሄክታር ዘርኦ ብልቱግ ርቡሕ ምህርቲ ከም ዝረኸብሉ ገሊጹ መንግስቲ ዘዋፈረን ትራክተራትን ኣኼድትን ካብ ማሕረስ ክሳዕ ምእካብ ምህርቲ ውፅኢታዊ ዕማም ከም ዘሰላሰላ ዝሓበሩ ኣባላት ማሕበር ብወገኖም ኪኖቲ ዝረኸብዎ ምህርቲ ካብ ንሓድሕዶም ዝቐሰምዎ ሞያን ተመክሮ ስራሕን ከምኡውን ዘጥረይዎ ውህደት ልዑል ምንባሩ ገሊጾም ኣባል ኮርፖሬሽን ጥሪትን ዘራእትን ኣቶ ሃብተ ቴድሮስ ኣብ ዝሃቦ ርእይቶ ውህደትን ጻዕርን ኣባላት ማሕበር ኣብቲ ውፅኢት ዓብዪ ተራ ከም ዝነበሮ ብምጥቃስ ንዝመጽእ ዓመት ብኣጋ ምድላቶም ከጻፍፉ ኣዘኻኺሩ ኣብ ኑዞባ ገልዓሎ ዝተረኣየ ሳጋሚ ኣንበጣ ምድረ በዳ ዝጸፈዮ ኩብኩብታ ምንፋር ከይጀመረ ብዝተወሰደሉ ስጉምቲ ኣብ ትሕቲ ቁፅፅር ከም ዝኣተወ ሚኒስትሪ ሕርሻ ገሊጹ ህዝባዊ ርክባት ናይቲ ሚኒስትሪ ብመልክዕ ጸብጻብ ዘዳልዎ ትሕዝተሎ ገረ መስቀል ገረዝጊሄር ከቕርቦ እዩ ሚኒስትሪ ሕርሻ ብዕለት 16 ጥቅምቲ ኣብ ዓዳይ ቶን ዞባ ገልዓሎ ዝተረኣየ ካብ ጎረቤት ሃገር ዝሳገመ እኹል ኣንበጣ ምድረ በዳ ዝጸፈየ ኩብኩብታ ብዝተወስደሉ ስጉምቲ ኣብ ትሕቲ ቁፅፅር ከም ዝኣተወ ገሊጾም እቲ ናብ ጎላጎል ሲሞትን ሕርሻታት ቡያን ዝተዘርግሐ ኣንበጣ ምድረ በዳ ዝኣክል ጠሊ ስለ ዝረኸበ ኣብቲ ቦታ ከም ዝጸፈየ ዝጠቐሰ ሓላፊ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ኣቶ ተስፊት ገረዝጊሄር እኹል ዓቕሚ ሰብን መንጸጊ መሳርሕታትን ተዳልዩ ስለ ዝጸንሐ ክወፅእ ምስ ጀመረ ስጉምቲ ከም ዝተወስደሉ ኣብሪሁ ኣብ መፋርቕ ወርሒ 10 ካብ ኢትዮጵያ በቲ ናይ ሓበሬታ ናይ ሓረስቶት ዝህቡና ካብ ኢትዮጵያ ዝመፀ ኣንበጣ ኣብ ከባቢ ቡያ ኣብኡ ፀፊ ነይሩ እዚ ከዓኒ ሓበሬታ ሰብ ዝረኸብና ናብኡ ከይድና ኣብ ዕለት 6 ጀሚርና ብጉልበትን መካይን ጌርና ነፂግና ወዲና እቲ ኣብ 110 ሄክታር ዝተዘርግሐ ኩብኩብታ ህዝቢ ከባቢ ቡያን ኣብቲ ከባቢ ዝነጥፉ መንእሰያት ከምኡውን ምምሕዳራት ኣባላት ሓይልታት ምክልኻልን ሚኒስትሪ ሕርሻን ብዝተሳተፎ ናይ ምንጻግ ወፍሪ ኣብ ሕርሻታት ይኹን ኣብቲ ገረብ ጉድኣት ከይወረደ ኣብ ቁፅር ከም ዝኣተወ ሓላፊ ቤት ጽሕፈት ሕርሻ ብንእሶብ ኣባፅዕ ኣቶ ዳዊት አንገሶም ገሊጹ ነዚ ኣንበጣ ንምቁፅጻር ዝተወሰደ ስጉምቲ እንተደኣ ኮይኑ እቲ ናይ መጀመርያ ዝነበረ እቲ እስለ ኣንበጣ ወይ እኹል እስለ ኣንበጣ ንብሎ እዩ እዚ ብቐጥታ ምስ መፅእ ከምቲ ዝበልኩ ኣቐዲመ ንምውላድ ስለ ዝኾነ መፅኡ ብቐጥታ ፅፍየ ስለ ዝጀመረ እቲ ነቲ ከባቢ ካብ ብከላ ንምድሓን ተባሂሉ ስጉምቲ ኣይተወሰደሉ ኣብቲ ሽዑ እዋን ስለዚ እቲ ዝነበረ ፅፍዮ ይወድእ እሞ ወዲኡ ኩብኩብታ ክወፅእ ከሎ ብቐጥታ ናይ ምክልኻል ስጉምቲ ይውሰደሉ ስለ ዝተባህለ ብልክዕ ካብ ከምኡ ቀዳማይ ደረጃ ኩብኩብታ ክወፅእ ከሎ እቲ ናይ ምንጻግ ስራሕ ወይ ናይ ምቁፅጻር ስራሕ ብጉልበት ህዝቢ ኣሃዱሉ ጀሚሩ እዚ ዕለት 6 ወራ 11 ኣብ ዝነበረ ግዜ ነይሩ ከምኡ እንዳበለ ከዓ ክቕፅል ፀኒሑ እቲ ናይ ብጉልበት ህዝቢ ስራሕ ስጋብ ዕለት 19 ወራ 11 ቅፅል ፀኒሑ ከምኡውን እቲ ቦታ ሰፊሕ ብምንባሩ ናይ ነፀግቲ መካይን ሓገዝ እውን ስለ ዘድሊ ነበረ 4 ነፀግቲ መካይንን ሓንቲ ናይ ኮለላን ብምድራብ ነቲ ስራሕ ክንቆፃፀሮ ወይ ድማ ክንዕወተሉ ኽኢልና ኣብቲ ካብ 10 ክሳብ 19 ሕዳር ዝተኻየደ ወፍሪ ብ4 ነፀግቲ መካይን ሓንቲ ናይ ኮለላ ማኪናን 31 መንፀጊ መሳርሕታትን ዝተደገፈ 150 ጉልበት ሰብ ተሳቲፉ ኣብቲ ወፍሪን ዝተረኣየ ምዋሃድ ህዝቢ ክኢላታትን ኣካላት መንግስትን ሰራዊትን ዘመጎሰ ሓላፊ ቤት ጽሕፈት ሕርሻ ብንጾባ ገላዕሎ ኣቶ ዮስፍ ሕሴን እቲ ምክህታልን ድልውነትን ቀጻልነት ክህልዎ ተላቢዩ ስራሕ እዚ ብዘይ ተሳትፎ ህዝብን ኣብ ማሕደርቲ ከባቢን ምምሕዳር ንዞባ ከይተረፈ ሰራዊት ኣብቲ ከባቢ ዘሎ ከይተረፈ ቦም ብምትሕብባር ናቶም ንኣንበጣ ክንከላኸሎ ስለ ዝንኽእል ህዝቢ ጓሶት ይኹን ካልኦት ይኹን ከም ልማዶም ሓበሬታ ክህቡና ኣብ ሓበሬታኦም ክሕይሉ ንህዝቢ
ንላቦ እቶም ሞያውያን ኣብ መወዳእታ ህዝቢ ኣብ ከባቢኡ ናይ ኣንበጣ ተርእዮም ዝዕዘብ ኣብ ጥቕኡ ናብ ዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብር ተላብዮም ኣብ ኣተሓሕዛን ኣጠቓቕማን ገንዘብ ዝርአ ሸለልትነት ንምውጋድ ኣብ ምብራኽ ንቕሓት ዘተኮረ ስራሕ ክዓዝዝ ጻውዒት ቀሪቡ ኣካይዲ ስራሕ ባንክ ንግድን ኣባይትን ጨንፈር ባሮንቱ ኣቶ ሙስጦፋ ሳልሕ ንኤሪና ብዝሃቡ ሓበሬታ ብፍላይ ኣብ ዞባ ጋሽባርካ ምስ ዘሎ ናይ ሙቐትን ጠልን ኩነታት ነቲ ኣብ ዕለታዊ ምንቅስቓሳት እትጥቀመሉ ናይ ወረቐት ገንዘብ ብግቡእ ምስ ዘይትሕዞን ምስ ዘይትዕቅቦን ዕድመት ገንዘብ ብምሕፃር ንዘየድሊ ክሳራ ከም ዘቃልዕ ገሊጹ ገንዘብ ጨቢጥካን ኣኹሊልካን ምቕማጥ ኣብ ልዕሊኡ ምጽሓፍን ብቐለም ብልሻውን ካብቶም ዝውቱራት ክእረሙ ዝግብኦም ጉድለታት ምዃኖም ዝሓበረ ኣቶ ሙስጦፋ ኣብ ምብራኽ ንቕሓት ብዕቱብ ክስራሕ ከም ዝግባእ ኣስሚሩሉ ገንዘብ ኣብ ባንክ ምቕማጥ ካብ ብዙሕ ሓደጋታት ዘድሕን ጥራይ ዘይኮነ ዓብዪ ረብሓታት ከም ዘለዎ ብምሕባር ድማ ብፍላይ ኣብ ዞባ ጋሽባርካ ምስ ኣተሃናንጻ ያታዊ ኣባይቲ ኣብ ገዛ ዝቕመጥ ገንዘብ ብባርዕ ሓዊ ክህሞ ምርኣይ ልሙድ እናኾነ ምምጽኡ ብምብራህ ሕብረተሰብ ነዝን ካልእን ሳዕቢና ተገንዚቡ ገንዘቡ ኣብ ባንክ ከቐምጥን ብኣገባብ ክሕዝን ክጥቀምን ኣተሓሳሲቦም ምዛ ተሓሒዙ ኣቶ ሙስጦፋ ዞባ ጋሽባርካ ምስ ዘለዎ ደቡባዊ ባህሪ ሓሓሊፉ ንዘጋጥም ስልኳ ትምዩን ገንዘብ ንምክታእ ተጠቀምቲ ትምዩን ገንዘብ ብምድህሳስን ብምስትዋዕልን በቐሊሉ ክፍለጥ ስለ ዝከኣል ኣብ ምልውዋጥ ገንዘብ ጥንቁቓት ክኾኑ ተማሕጺኖም ኣካያዲ ስራሕ ባንክ ንግድን ኣባይትን ጨንፈር ባሮንቱ ኣቶ ሙስጦፋ ሳልሕ ኣብ መወዳእታ ኣብ ኣተሓሕዛ ገንዘብ ዝርአ ሸለልትነት ንቁጠባ ሃገር ዝሃሲቡ ምዃኑ ኣብ ንቕሓት ተጠቀምቲ ብዕቱብ ክስራሕ ኣዘኻኺሩ ኣብ ኑዞባ ሰረጀቓ ዘይምቹእን መጓዓዝያ ዘጸግምን ኮይኑ ዝጸንሐ ናብ ደቕሰብን ጣዕረሽን ዘእቱ ናይ ሓመድ ጽርግያ ብኮማዊ ተሳትፎ ይጽገን ኣሎ ወኪል ኤሪና ናዝሬት በይን ዘዳልወቶ ዜናዊ ትሕዝቶ ያሲን ሳልሕ ኣብ ንኡ ዞባ ሰረጀቓ ነበርቲ ዓድታት ደቕሰብ መቐርካ ዓናናላይን ጣዕረሽን ካብ ቀንዲ ጽርግያ ኣስመራ ከረን ናብ ዓድታት ደቕሰብን ጣዕረሽን ዘእቱ 9 ኪሎ ሜትር ናይ ሓመድ መስመር ኣብ ምግፋሕን ምጽጋንን ይነጥፍለዉ ኣመሓዳሪ ንኡ ዞባ ሰረጀቓ ኣቶ ክፍለ ማርያም ገብረ መስቀል ንኤሪና ኣብ ዝሃቦ ሓበሬታ እቲ መስመር ዘይምቹእን ንመጓዓዝያ ዘጸግምን ምንባሩ ብምጥቃስ ነበርቲ ዓድታት ደቕሰብ 2 ኪሎ ሜትር ነበርቲ መቐርካ ዓናናላይን ጣዕረሽን ድማ 7 ኪሎ ሜትር ይጽግኑ ከም ዘለዉ ገሊጹ እቲ ልምዓታዊ መደባትና ንምዕባል ማሕበራዊ ኣገልግሎታትና ንምዕባል ጽርግያ ሓደ ካብቲ ኣገዳሲ ነገራት ስለ ዝኾነ ሰለስተ ዓዲ ህዝብና ወሃሂደን ዘለዎን ጸገም ንምፍታሕ ጻዕሪ የካይዳ ኣለዋ ማለት እዩ ምክንያቱ ቀጻሊ ጥራሕ ንመንግስቲ ምጽባይ ዘይኮነ መንግስቲ ከይተጸበኻ እቲ ዘሎ ናይ ልምዓት መደባት ኻውናት ካተራ ምጽዋት ስለ ዘሎ ንኹሉ ማሕበራዊ ኣገልግሎትን እቲ ጸገማቶም ንምፍታሕ ብጉልበቶምን ገንዘቦምን ኣዋሃሂደን ሰለስተ ዓዲ እዚኦም ስራሕ ብቀጻሊ ዝጽገን ጸንሐ ጽርግያ እዩ ቀጻሊ ኣብ ጽገን ሕጂ እውን ማእታዊ ስራሕ ገይሮም ጽርግያ ዝጸጊኖም ናብ ዝሓሸ ደረጃ ክሰጋግርዎ ኣብቲ ተሳታፍነት ናይ ዕዳጋን ካልእን ትምህርትን ዕብየት ድማ ክንርኢና ኣብ ጥዕና ዕብየት ክንርኢና ማለት እዩ ስለዚ ብኡ መሰረት ሰለስተ ዓዲ እዚአን ኣብ ዞባና ካብ ተጸገም ዓድታት ጸኒሐን ስለዚ ተበግሶ ወሲደን ድማኒ ጽቡቕ ዝኾነ ስራሕ ክስራሕ ንርኢ ኣለና ማለት እዩ ኣመሓደርቲ ምምሕዳር ከባቢ ደቕሰብን ደፈረን ምምሕዳር ከባቢ ዓናናላይን ጣዕረሽን ብወገኖም እቲ ብውህደት ዝተወስደ ተበግሶ ኣብቲ ከባቢ ንዘሎ ናይ መጓዓዝያ ሽግር ንምቅላል ዝዓለመ ምዃኑ ኣብሪሆም ነበርቲ ድማ ናብ ዓዶም ዘእቱ ጥጡሕ መንገዲ ስለ ዘይነበረ ኣብ ማሕበረ ቁጠባዊ ህይወቶም ክሽገሩ ምጽናሖም ብምጥቃስ እቲ ተወዲቦም ዘሰላስልዎ ዘለዉ ዕማም ክሳብ መጨረሽታ ከብጽሕዎ ምዃኖም ኣረጋጊጾም ብዓብኡ መንግስቲ ደገፍ ክገብረልና ማለት እዩ ምክንያቱ መጓዓዝያ እውን ታታ ከፍቅደልና ንሕና ብዝተበግሰና እንተ ብባዴላ እንተ ብዛባ ዓዲ ክንእትዋ ኢና ብዝያዳ ከዓ ተወላዶ ደቂ ዓዲ ኣብ ደገን ኣብ ውሽጥን ዘለዉ ኸኣኒ ሓገዞም ከወፊልና ሞራሎም ከወፊልና ኸኣኒ ይላቦም ዓናናላይን ጣዕረሽን መቐርካን ሰለስተ ዓዲ ናይ ብሓቂ ተሸጊርና ኢና ነርና ብተምሃሮና ብነፍሰ ጸራት ሓራሳት ነፍሰ ጸራት ኣረጊት ዓበይቲ ኩሎም ንሕና በዚ ትራንስፖርት እዚ ተሸጊርና ኢና ጸኒሕና ሕጂ ግን ብዓቕምና ተበጊስና ኣለና ብተርያና ብባዴላና ብዓቕምና ህዝብና ኣረጊት ይኹን ዓብ ይኹን መንእሰይ ሰበይቲ ሰብኣይ ሰበይቲ ኩሉ ወላ ኣረጊት ተበጊሱሎ ኣብ መዓልቲ
150 100 دخون سب እንዳወደብና ኣብዚ ከም ዝበፅሕና ኣለና ሕጂ ብሓገዝ ናይ መንግስትና ኻ ብዝያዳ ሓገዝ ናይ መንግስትና እንደለለና ቅድሚ ሕጂ ኣገልግሎት ናይ ማይ ተፈጢርልና እዩ ኣብ ዓድና ቡንባ ኣቲና ኣሎ ቅድሚ ሕጂ ከምኡውን ዲጋ ተሰሪሕልና ኣብቲ ዲጋ ዝፈረ ኣሕምልትን ካልእ ፍሬታትን ከዓ ኣብ ምብፃሕ ኣርኪቡ ስለ ዘሎ እዚ ፅርግያ እዚ ካብኡ ዝፈረ ንብረት ከዓ ነስመራ ዝኣትወሉ መንገዲ ስለ ዝኾነ እዚ ከዓ ኣገልግሎት ክንረኽበሉ ንኽእል ኢና እቲ ጽርግያ ዝያዳ ውሕስነት ንኽህልዎ ናይ ማሽነሪ ደገፍ ክግበረሎም ምስ ተዛዘመ ድማ ብርትዓዊ ዋጋ ንህዝቢ ዘገልግላ ኣውቶቡሳት ክምደባሎም ተማሕፂኖም ዜና ውሽጢ ሃገር ኣብዚ ተፈጺሙሎ ድሕሪ ዝሓጻር መሰጋገሪት ዜናታት ወጻኢ ክንመለስ ኢና ምሳና ጽንሑ ንኒውክሌሳዊ ቅልውላው ኢራን ብዝምልከት ካብ ሎም 29 ሕዳር ኣብ ከተማ ቪየና ኦስትሪያ ዝካየድ ዘተ ዝጥቀስ እወታዊ ውፅኢት ክርከቦ ዘሎ ተኽእሎ ጸቢብ ምዃኑ ይቃላሕ ኣሎ እዚ ዝተገልጸ ኣሜሪካ በቲ ኢራን ተቕርቦ ዘላ ጠለባት ከም ዘይትቕየድ ኢራን ኣብ ስምምዕ ምዘይትበጽሕ ድማ ካልእ በይናዊ ስጉምቲ ክትወስድ ከም እትኽእል ተጠንቀቕ ብምሕላዋ እዩ ኢራን እቲ ምስ 6 ሓያላን ሃገራት ዓለምና ተካይዶ ዝርርብ ውፅኢት ከም ምጽእ እንተኾይኑ ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓልያ ትጠልብ ዘላ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ፍልልያት ንተግባራውነት ናይቲ ኣብ 2015 ዝተበጽሐ ስምምዕ ዝዓበየ ዕንቅፋት ክኸውን ከም ዝኽእል ብኣግኡ ክእመት ጸኒሑ እዩ እቲ ስምምዕ ኣሜሪካ ኣብ ልዕሊ ኢራን ኣጽኒዓቶ ዘላ በይናዊ እገዳ ከተልዕሎ ኢራን ድማ ንኒውክሌሳዊ መደባታ ከተጉድሎ ዝብል ነጥብታት እኳ ዝርከቦ እንተኾነ ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከተጽንዕ ምጽናሓ ዝፍለጥ እዩ بمسارات ጸብጻባት ኣሜሪካ ካብቲ ስምምዕ ካብ እትስሕብ ንድሓር ጥራይ ኣብ ልዕሊ ኢራን ብውሕዱ 1500 እገዳታት ኣጽኒዓላ እቲ ስጉምታት ኣብ መንጎ ክልቲአን ሃገራት ንዘሎ ዘይምቅዳው ዝኸፍአ ኣንፈታት ሒዝዎ ከም ዘሎ ይግለጽ ትማሊ 28 ሕዳር ኣብ ሰሜናዊ ሸነኽ ፔሩ ብዘጋጠመ 7.5 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ንዋታዊ ዕንወት ወሪዱ ብሰንክቲ ኣብ 131 ኪሎ ሜትር ማዓሙቕ ዝተኸስተ ሓደጋ 75 ኣባይት ከም ዝዓነወ ከም ሳዕቤኑ ድማ ኣሽሓት ሰባት ከም ዝተመዛበሉ ሰመዝ መንግስቲ ፔሩ ኣፍሊጦም እቲ ምንቅጥቃጥ ሓደጋ ሱናሚ ከስዕብ ከም ዝኽእል መጠንቀቕታት ዋሂቡ እኳ እንተነበረ ጸኒሑ ግና ከም ዝተላዕለ ተገሊጹ እዚ ከምዚ ኢሉ እንከሎ ኺኢላታት ስነ ምድሪ ፔሩ ድሕሪ ምንቅጥቃጥ ክኽሰት ከም ዝኽእል ብምእማድ ህዝቢ ጥንቁቕ ክኸውን ኣዘኻኺሮም ኣለዉ ቀንዲ ጠንቂ ናይቲ ኣብ ዝሓለፈ 30 ዓመታት ኣብ ኣውስትራልያ ክኽሰት ዝጸንሐ ተደጋጋሚ ሓደጋታት ባርዕ መሮር ክሊማዊ ነውፂ ምንባሩ ኪኢላታት ኣከባቢ ኣብ ዘካየድዎ መጽናዕቲ ፍሊጦም ብመሰረት መጽናዕቲ ኣብ ኣውስትራልያ መጠን ዋዒ ካብ 1910 ዓመተ ምህረት ብገምጋም ብኣሳት 1.5 ዲግሪ ሴንቲግሬድ ከም ዝወሰኸ ሓደጋታት ባርዕ ድማ ብ4 ዕጽፊ ከም ዝዓበየ ተፈሊጡ ኣብ ኣውስትራልያ ካብ 2013 ክሳብ 2019 እቲ ዝወዓየ እዋን ምንባሩ ዝተቐሰት መጽናዕቲ ኣብተን ዓመታት ብዝተኸስተ ሓደጋታት ባርዕ ዝዓበየ ክሳራታት ከም ዝወረደ ኣረድዩ ብሰንኪ ኣከባቢያዊ ተርእዮ ብፍላይ ካብ 2000 ዓመተ ምህረት ብዘጋጠመ ሓደጋታት ባርዕ ዓመታዊ ብገምጋም 1 ሚልዮን ሄክታር ጫካታት ክህሞኽ ምጽንሑ እቲ መጽናዕቲ ኣፍሊጡሎም ኣብ ኣውስትራልያ ኣብ 2019 ከምኡውን ኣብ 2020 ብዘጋጠመ ሓደጋታት ባርዕ መሮር ብውሕዱ 37 ከም ዝሞቱ ክግለጽ እንከሎ ኣሽሓት ኣባይቲ ተቓጺሎም ልዕሊ 3 ቢልዮን እንስሳታት ዘገዳም ድማ ሞይቶም ወይ እውን ተሰዲዶም ክሊማዊ ነውፂ ኣብ ኣውስትራልያ ጥራይ ዘይኮነ ኣብ ካልኦት ክፍላት ዓለም እውን ጠንቂ ዝተፈላለየ ባህርያዊ ሓደጋታት ይኸውን ከም ዘሎ ይሕበር ኣብ ሳልስት እዚ ኣብ ሪፓብሊክ ደቡብ ኣፍሪካ ዝተለለየ ኦማይክሮን ዝተባህለ ሓድሽ ጅር ኮሮና ቫይረስ ናብ ሃገራት ኤውሮጳን ኣውስትራልያን ክላባዕ ከም ዝጀመረ ማዕከናት ዜና ቃሊሐን ብመሰረት ሓበሬታ ጀርመን ብሪጣንያ ኢጣልያ ሆላንድ ዴንማርክን ቤልጅሙን ተሓደገኛ ቫይረስ ዝተኸስተለን ሃገራት ኤውሮጳየን እቲ ልዑል ናይ ምጭጫሕን ምልባዕን ባህሪ ዘለዎ ቫይረስ ካብ ሃገራት ዞባ ደቡባዊ ኣፍሪካ ካብ ዝመፁ ገያሾ ከም ዝተረኽበየን
እተን ሃገራት ገሊፀን ዘለዋ ብዘይካዚ መልከፍቲ ናይቲ ቫይረስ ኣብ ኣውስትራልያ ካናዳ እስራኤልን ሆንግ ኮንግን ከም ዝተኸስተ ይቃላሐሎም ሓያሎ ሃገራት ዓለም ካብን ናብን ሃገራት ዞባ ደቡባዊ ኣፍሪቃ ከካይደኦን ዝጸንሐ በረራታት የቋርጾ ምህላወን ዝፍለጥ ኮይኑ እቲ ሓድሽ ጅር ፈለማ ዝተራእየላ ሪፓብሊክ ደቡብ ኣፍሪቃ በቲ ስጉምቲ ቁጥዓኣ ክትገልጽ ጸኒሓላ ሓድሽ ጅር ከተለሊ ምኽኣላ ክትምጎስ ከም ዝግባእ እትገልጽ ደቡብ ኣፍሪቃ ሃገራት ዓለም ንዝወስድኦ ዘለዋ ናይ እገዳ ስጉምቲ ዓሌታዊ ክትብል ተቃዊማቶላ እዚ ተረኺቡ ዝበሃል ዘሎ ሓድሽ ጅር ኮሮና ቫይረስ ብሰንኪቲ ለበዳ ንዝስዕብ መልከፍትን ሞትን ከንህሮ ከም ዝኽእል ክኢላታት ጥዕና ይሕብሩ ካብ ኒጀር ናብ ማሊ የቕንዓ ዝነበራ ቃፍላይ ወተሃደራውያን መካይን ፈረንሳ አንጻር ግዳማዊ ወተሃደራዊ ምትእትታው ብዝቃወሙ ሰልፈኛታት ከም ዝተዓግታ ተቃሊሖም ኣብቲ ኣጋጣሚ ኣብ መንጎ ሰልፈኛታትን ሓይልታት ጸጥታ ኒጀር ብዝተወልዐ ግጭት ብውሕዱ 3 ሰባት ከም ዝተቆተሉን 20 ከም ዝቆሰሉን ካብቲ ከባቢ ዝተፈነወ ዜና ረድዩ ቃፍላይ ወተሃደራውያን መካይን ፈረንሳ ዝሓለፈ ሰሙን ኣብ ቡርኪና ፋሶ ተመሳሳሊ ተቃውሞ ከም ዘጋጠመን ጸብጸባት ይረድኡ እዚ ተደጋጋሚ ናይ ተቃውሞ ሰልፍታት ኣብ ሳዕቤናት ግዳማዊ ምትእትታው እናበረኸን ዝመጽእ ዘሎ ንቕሓት ዘመልክት ምዃኑ ናይ ቀረባ ተዓዘብቲ ይረዱ ካብ 2012 ኣብ ዞባ ምዕራብ ኣፍሪቃ ብሓፈሻ ዞባ ሳሕል ድማ ብፍላይ ዝካየድ ዘሎ ግዳማዊ ወተሃደራዊ ምትእትታው ንጸጥታዊ ኩነታት ከባቢ ዝኸፍአ ኣንፈታት ሒዝዎ ከም ዘሎ እቶም ተዓዘብቲ ብተወሳኺ ይጠቕሱ እቲ ወተሃደራዊ ምትእትታው ሽበራውያን ምጭጫሕ ምቹእ ባይታ ከም ዝፈጠረ እዩ ዝግለጽ ነዚ ሰዓት እዚ ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም ኣብ ዞባ ማእከል ክካየድ ዝቐነየ ምርጫታት ኣብ ማሕደርቲ ከባቢ ተዛዚሞም ኣብ ሓጋዝ ብጥሙር ዝተሓርሰ መሬት ርቡሕ ምህርቲ ተረኺብዎ ኣብ ኣተሓሕዛን ኣጠቓቕማን ገንዘብ ዝረአ ሸለልትነት ክውገድ ጻውዒት ቀሪቡ ብጉዳይ ኒውክሌሳዊ ቅልውላው ኢራን ዝካየድ ዘተ እወታዊ ውፅኢት ክርከቦ ዘሎ ተኽእሎ ጸቢብ ምዃኑ ተገሊጾም ኣብ ፔሩ ብዘጋጠመ 7.5 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ንዋታዊ ዕንወት ኣውሪዱ ተንቂ ኣብ ኣውስትራልያ ክኸሰት ዝጸንሐ ሓደጋታት ባርዕ መሮር ክሊማዊ ነውፂ ምንባሩ ተገሊጹ ንሎም ቀትሪ ዝተዳለወ ናይ ትግርኛ ዜና በዚ ተፈጺሙ ብሩኽ መዓልቲ ክቡራት ተዓዘብትና ከመይ ጸኒሕኩም ጋዜጠኛ ኤፍሬም መኮነን ዘዳለዎ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል ምክትታልኩም ድማ ብኽብሪ ዕድም ስፖርታዊ ውድድራት ኣብያተ ትምህርቲ ንዞባ ሰሜናዊ ምብራቕ ተጀሚሩ ስፖርታዊ ውድድራት ኣብያተ ትምህርቲ ዞባ ማእከል ጨንፈር ንዞባ ሰሜናዊ ምብራቕ ዝሓለፈ ቀዳም ኣብ ሰዓታት ቅድሚ ቀትሪ ናይ መባእታን ማእከላይን ደረጃ ኣብያተ ትምህርትታት ብክልቲኡ ጾታ ናይ ኩዕሶ እግሪ ኩዕሶ መርበብን ኩዕሶ ሰኪዕትን ውድድራት ኣብ ሜዳ ማእከላይ ደረጃ ቤት ትምህርቲ ኣዱሊስን ሞዴልን ከምኡን ኩዕሶ መርበብን ኩዕሶ ሰኪዕትን ኣብ ካልኣይ ደረጃ ቤት ትምህርቲ ኢሳቅ ተወልደ መድህንን ኣሰላሲለን ኣብቲ ዝተኻየደ ውድድራት ኩዕሶ እግሪ መባእታ ደቂ ኣንስትዮ ዕድመ 10 تحتيون استرخبا وتصيت زي مثل بيت تمرت مدبر ان بيت تمرت إرافايلة كمون بيت تمرت العمل ان بيت تمرت موديل بتمساسال وتصيت سلسته بادو كرت عن كلوا بيت تمرت دوغولمس بيت تمرت تخلي حدا بحدا بيت تمرت ماي تصفامس بيت تمرت لالمبا معرب بادو تفالالين اب تمساسال عدم دق تبعتي بيت تمرت مدبر ان بيت تمرت إرافايلة شمون تبادو بيت تمرت لالمبا ان بيت تمرت ماي تصفا حمش تبادو كمون بيت تمرت دوغول ان بيت تمرت تخلي بيت تمرت موديل ان بيت تمرت العمل بتمساسال وتصيت
ውጽኢት 3-0 ኣሰኒፈነን ኣብ ማእከላይ ደረጃ ኩዕሶ እግሪ ደቂ ኣንስትዮ ዕድመ 13 ትሕቲኡን ቤት ትምህርቲ ሞዴል ንቤት ትምህርቲ ማይ ተስፋ ቤት ትምህርቲ ዳሉል ንቤት ትምህርቲ ኣልኣመል ብተመሳሳሊ ውጽኢት 4-0 ረቲዐነን ኣብ ተመሳሳሊ ዕድመ ደቂ ተባዕትዮ ድማ ቤት ትምህርቲ ሞዴል ንቤት ትምህርቲ ማይ ተስፋ 3-0 ከምኡን ቤት ትምህርቲ ኣልኣመል ንቤት ትምህርቲ ዳሉል 2-0 ኣፋኒነን ኣብ ውድድር ኩዕሶ መርበብ ማእከላይ ደረጃ ደቂ ኣንስትዮ ድማ ቤት ትምህርቲ ኣልኣመል ንቤት ትምህርቲ ዳሉል 2-0 ከምኡን ብደቂ ተባዕትዮ ቤት ትምህርቲ ኣልኣመል ንቤት ትምህርቲ ዳሉል 2-0 ተዓዊተናለን ኣብ ውድድር ኩዕሶ ሰኪዕ ደቂ ኣንስትዮ ቤት ትምህርቲ ኣልኣመል ንቤት ትምህርቲ ዳሉል ብፎርፋይት ክስዕረአን ከለዋ ብደቂ ተባዕትዮ ድማ ቤት ትምህርቲ ዳሉል ንቤት ትምህርቲ ኣልኣመል 7-6 ብዝኾነ ውጽኢት ተዓዊታትላ ዓመታዊ ብፌደሬሽን ቅድም ብሽክለታ ዞባ ማእከል ተወዲቡ ዝካየድ ቻምፒዮን ቅድም ብሽክለታ ዞባ ማእከል ሰንበት 28 ሕዳር ኣብ ማይደምነት ከባቢ ቤት ገርግሽ ውድድሩ ኣሃዲሉ ፈሊሞም ኣብዚ ካብ 28 ክሳብ 5 ሕዳር ዝካየድ ውድድር ቻምፒዮን ዞባ ማእከል ኩሎም ተቀዳደምቲ ዳኮርሶ ብክልቲኡ ጾታ ናይ በረኻን ናይ ከተማን ከምኡውን ናይ ግዜ ናይ ጋንታን ናይ ውልቁን ውድድር ከካይዱ መደብ ተታሒዘሎም ኣሎም ኣብ ጾታ ምስ ንምለስ ከዓ ፈለማ አንጊሆም ውድድሮም ዘካየዱ ተቀዳደምቲ ሳልሳይ ዲቪዥን እዮም 60 ኪሎሜትር ንምሽፋን 95 ተቀዳደምቲ ኣብ መስርዕ ተረኺቦም ውድድሮም ጀመሮም እንትኾነ ግና ድሕሪ 25 ኪሎሜትር ጉዕዞም ካብ ግቡእ መወዳደር ቦቶም ወፂኦም አንጻር መንገዶም ስለዝጣሓሱ ፌደሬሽን ቅድም ብሽክለታ ዞባ ማእከል ንኩሎም ተቀዳደምቲ ካብቲ ናይቲ ዕለት ውድድር ሰሪዝዎም ቀፂሎም ተቀዳደምቲ ጁኒዮር ደቂ ተባዕትዮን ውድድሮም ኣካይዶም 70 ኪሎሜትር ንምሽፋን ከዓ ኣብ መስርዕ ተረኺቦም ኣብቲ ዕለት ሓንቲ ናይ ነጥብን ናይ ግዜ ሙቕሽሽን ትዋሃብ ኣብ መንጎ ጾታ ውድድር ተሰሪዕሎም ነይሮም ተቀዳደምቲ ዳዊት ሳሙኤል ጋንታ ደንደን ፋሲል ተስፋልደት ጋንታ ሰንበል ዮናስ ተኬ ጋንታ ስፔኮ ከዓ ካብ ቀዳማይ ክሳብ ሳልሳይ ተዓዊቶም ኣብ መወዳእታ ዘካየዱ ቅጽበታ ውድድር ድማ ተቀዳዳማይ መዋእል ግርማይ ካብ ጋንታ ስፔኮ ንውድድሩ ብ1 ሰዓትን 33 ደቂቃን 50 ካልኢትን ብዝኾነ ግዜ ኣብ ሰዓት 44.8 ኪሎሜትር እንዳረገጸ ቀዳማይ ኮይኑ ክዕወትን ከሎ ኤቨን የማነ ጋንታ ኤሪቴል ሄብሮን ብርሃነ ጋንታ ሰንበል ዳንኤል ፍጹም ብርሃን ዮናስ ተኬ ክልቲኦም ካብ ጋንታ ስፔኮ ሓበን ዕቁባ ሚካኤል ካብ ጋንታ አስመራ ቴዎድሮስ ዳንኤል ዓወት ክብሮም ክልቲኦም ካብ ጋንታ ስፔኮ አሌክሳንደር ተኽሉ ቡልቂ ኤስሮም ተስፋይ ካብ ጋንታ አስመራ ካብ ካልኣይ ክሳብ 10 ዘሎ ደረጃ ኣቴሞም ኣብ መወዳእታ ውድድሮም ዘካየዱ ተቀዳደምቲ ቀዳማይ ዲቪዥን ደቂ ተባዕትዮን ደቂ ኣንስትዮን እዮም ነይሮም 120 ኪሎሜትር ንምሽፋን ከዓ ኣብ መስርዕ ተረኺቦም ብዕለት 8 ሕዳር ብሓደጋ መኪና ብሞት ንዝተፈለየት ፕሮፌሽናል ተቀዳዳሚት ደሴት ኪዳነ ናይ ሓደ ደቂቕ ናይ ሕልና ጸሎት ብምግባርዮም ነዚ ናይ ሎም ዓመት ቻምፒዮን ዞባ ማእከል ተጻወቲ ዳይሬክተር ጀነራል ክፍለ ባህልን ስፖርትን ዞባ ማእከል አቶ እንድሪያስ አስመሮም ሰዓት 11 ቅድሚ ቀትሪ ተመሪቆም ተበጊሶም ኣብቲ ዕለት ከዓ ክልተ ኣብ መንጎ ናይ ነጥብን ናይ ግዜን ቅጽበታ ውድድር ተሰሪዕሎም ውድድር ከዓ ካብ ፈለማ ዙርያት ሒዙ ብሓያል ናህር ጀመረ ጉጅለታት ክእከባን ከማኣቀላን ድሕሪ ምጽናሕ ድማ ኣብ መበል 40 ኪሎሜትር ተሰሪዓ ዝነበረት ቅጽበታ ውድድር ኣርከበት ሮቤል ሃብተ ማርያም ካብ ጋንታ ደንደን ኣኽሊሉ አረፈ ጋንታ ኤሪቴል ዳንኤል በርሀ ጋንታ ስፔኮ ካብ ቀዳማይ ክሳብ ሳልሳይ ተዓወቱም ብድሕሪ ዝውድድሮም ክዛዘም 50 ኪሎሜትር ክትርፈኸሎ ሸዓተ ተቀዳደምቲ ዝሓቆፈት መራሒት ጉጅለ ንቅድሚት ወጸት ኣብ መበል 80 ኪሎሜትር ተዳልያን ዝነበረት ካልኣይ ተቕጽበታ ውድድር ከዓ ኣኽሊሉ ገብረ ህይወት ካብ ጋንታ ሰንበል ኣኽሊሉ ኣተሽም ጋንታ ደንደን ሄኖክ ገብረ ክርስቶስ ካብ ጋንታ ኤሪቴል ካብ ቀዳማይ ክሳብ ሳልሳይ ተዓዊቶም እዛ ሃዲማ ዝዋዕለት ጉጅለ ከዓ ዓባይ ጉጅለ ኸይር ክበታ ናይ መወዳእታ ቅጽበታ ውድድር ኣካየደት ተቀዳዳማይ ጋንታ ሰንበል ኣኽሊሉ ገብረ ህይወት ከዓ ንውድድሩ ብክልተ ሰዓትን 34 ደቂቃን 55 ካልኢትን ብዝኾነ ግዜ ኣብ ሰዓት 46.4 ኪሎሜትር እንዳረገጸ ቀዳማይ ኮይኑ ክዕወቱን ከሎ ናታን መድሃኔ ጋንታ ስፔኮ ኣኽሊሉ ኣተሽም ጋንታ ደንደን ተስፋ ህይወት ወልደ ሚካኤል ጋንታ ደቡብ ሜሮን ረዘነ ጋንታ ተስፋ ሄኖክ ገብረ ክርስቶስ ጋንታ ኤሪቴል ኢሳያስ ዋሃቢ ጋንታ ተስፋ ካብ ካልኣይ ክሳብ ሻውዓይ ክዕወቱ ከለው ድሒራ ዓባይ ጉጅለ ኣብ ዘካየዱ ቅጽበታ ውድድር ከዓ ዕወት ዙርዝዋ ማእከል ሚካኤል ሃብቶም ጎሚስታ ካብ ጋንታ ሰንበል ደወል ክድወል ከሎ ካብ ዓባይ ጉጅለ መሰሲል ብምውጻእ ሻምናይ ተርታ ክሕስክ ዓለም ካብ ዓባይ ጉጅለ ከዓ አማኑኤል መሐር ካብ ጋንታ ኤሪቴል ሳምሶም ሃብተ ካብ ጋንታ ስፔኮ ናይ ታሽዓይን 10 ተርታ ብምሓዝ ናይ ቀዳማይ መድረኽ ዓወት ተመዝጊቦም በዚ መሰረት ብሁሉል ግዜ ዝመርሓ ዘለዋ ጋንታታት ቀዳመይቲ ጋንታ ሰንበል ብ7 ሰዓትን 46 ደቂቃን ሓደ ካልኣይቲ ምትመርሕ ከላ ካልኣይቲ ጋንታ ስፔኮ ብ8 ካልኣይቲ ፍልልይ ሳልሰይቲ ድማ ጋንታ ኤሪቴል ብ22 ፍልልይ ይስዕባም ተቀዳደምቲ ደቂ ኣንስትዮ ኣብ ዘካየዱ
ዝካየዶ ናይ 70 ኪሎ ሜትር ውድድር ከ ሓንቲ ቅጥፈታዊ ውድድር ኣብ መንጎ ኣብ ዝተሰርዓትለን ሚለናያ ፌት ጋንታ ዓራክ ዳናይት ፍጹም ኣድያም ዳዊትን ክልቴን ጋንታ ደንደንካ ካብ ቀዳማይ ክሳብ ሳልሳይ ብምዕዋት ነጥብን ግዜና መዝጊበን ኣብ መወዳእታ ኣብ ዝካየዶ ቅጥፈታዊ ውድድር ከ ሚለናያ ፌት ካብ ጋንታ ዓራክ ንውድድራ ብ1 ሰዓትን 55 ደቂቃን 36 ካልኣይትን ብዝኾነ ግዜ ኣብ ሰዓት 36 ኪሎ ሜትር እንዳረገጸት ቀዳሚት ኮይና ክትዕወት ከላ ብርክት ፍሳየ ካብ ጋንታ ዓራክ ዳናይት ፍጹም ጋንታ ደንደን ሞናሊዛ ርአያ ካብ ጋንታ ደቡብ ኣድያም ዳዊት ጋንታ ደንደን ሱዛና ፍሳየ ጋንታ ደቡብ ዮርዳኖስ ሩሶም ጋንታ ደንደን ናርዶስ አረፈ ጋንታ ሰራይር ሳዋ ፌቨን ሃይለን ሳሮን ተኽለን ክልቴን ካብ ጋንታ ዓራክ ካብ ካልኣይ ክሳብ 10 ናይ መድረኽ ዓወት ተመዝጊበን ካልኣይ መድረኽ ቻምፒየንስ ዞባ ማእከል ሶኒ 29 ሕዳር ኣብ መስመር ጋሕቴላይ መትከል ኣቤት ጋሕቴላይ ባጽዕ ተቐዳደምቲ ደቂ ኣንስትዮ ኣብ ሰዓታት ቅድመ ቀትሪ ውድድር ከካይዳ መደብ ክትሓዘለን ከሎ ብተወሳኺ ተቐዳደምቲ ደቂ ተባዕትዮ ቀዳማይ ዲቪዥን ኣብ መስመር ባጽዕ ኣስመራ ባጽዕ ናይ 30 ኪሎ ሜትር ሰዓት 4 ድሕሪ ቀትሪ ናይ ጋንታ ናይ ግዜ ውድድር ከካይዱ ምዃኖም ተኽሊት ኢሳቅ ሳንዲያጎ ህዝባዊ ርክባት ፌደሬሽን ቅድም ብሽክለታ ዞባ ማእከል ሓቢሮም ዝርዝር ኣስማት ብሉጻት ተቐዳደምቲ 2021 ኣህጉር ኣፍሪቃ ኣብ ዝወጻሉ 5 ኤርትራውያን ተቐዳደምቲ ኣብዚ ዝርዝር ከኣትዉ ብምኽኣሎም ኣቓልቦ ማዕከናት ዜና ክስሕቡ ክኢሎም ኣብዚ 15 ተቐዳደምቲ ነዚ ሽልማት ንምዕዋት ኣብ ዝወጽሉ እምበኣር እታ ንቕድም ብሽክለታ ኣህጉርና ሰጊራ ኣብ ዓለም እውን ኣብ ላልነት ኣብ ምርኣይ ትርከብ ሃገራዊት ጋንታ ኤርትራ 5 ተቐዳደምቲ ከተእቱ ምኽኣላ ሕጂ እውን ደጊማ ማዕከናት ዜና ዓለም ክትስሕብ እያ ክኢላ ብሓፈሻ ኣብዚ ዝርዝር ኤርትራ ብኸም በዓል ተቐዳዳማይ ክለብ ኣስታና ዝኾነ مرهو قدوس تقرارماي كلب أندروني ناتنيل تسفاتين تقرارماي كلب وانكوفرت بينيام جرماي تقرارماي نهم زرعي تقرارماي كلب كونتيوني هنوك ملبرهرنيا توكيلام بحفشاد ما أبز زرزر إيرترا حمشة تقرارمت بمرات أب قدمي تسيلي داخت سرع كلا دوب أفريق 4 أيفير كوست حدا بوركينا فاسو غلطة ألجيريا كلتا كاميرون دما خلطة تقرارمت بمرات دحرا قرايت كانت إيرترا سرعك إلنا اللوام كم ذكر إذا شلمات زحالف عمتها بستعدل اللو أب شامبيون قدم بشكلة عالم نيم جمرتا مداليا نيرتنا أهجر أفريقيا أنزمت بلوس تقرارماي بينيام جرماي كم استعوتوا لزفلتهم بحفش ما أزغاب كلتاشان 10 تغلطان زفل مشلمات كساب حجي حمش تجزي إيرتران تقرارم تعوتوا بمقالهم عبلال نتوم بقبر 5 كرو كيلوم يوم إذا شلمات كابت جمر دما ناتني البرهانة لويس منت جس مغصب دبساي دانيال تخلاي منوت تسفوم عقبة مريم لويس منت جس أوروريا جوسيف إمبي داريل بينيام جرماينيوم كعوتوا كيلوم الزرزر أبزوت الدما معكنا زين علم نتفال ماي مداليا زمت بينيام جرماي نشلمات دقي مخوتلو لعل زخونة تثبيت جيرنا اللوام بينيام نشلمات مزعوتل دما ندخل تجزي نشلمات بمعوات تاريخ سرح زركب دو أفريقاوي لويس منت جس عبو حدش تاريخ كتصحفيهم ክብራት ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተፈጺሙሎ ምስ ካልእ መደባት ቴሌቪዥን ኤርቲቪ ንገርፈኩም ብወገነይ ሰላም